عوز السلام تنا تقبلنا زي تيب channel تعذبتنا خميت صنحنا زوان زدالكم حتى ارتنوانا ونحبريتها تحزلكم قريبا لكم مكتالكم بخبر عدب نفنهم على توزينات من تخبط حكم لايك شير سبسكرايب قباري توسع نعم حرر والكايت نمفراس منقست أبي أحمد أمد لوكم زلوا مخرا أبي أحمد كم سزاروا تحبيروا جنرال دما بسم سلام لا لو نتمريت أحلف كامها ويتفنا قلتنا بوتهم زي ملاس أي قال نيلو مخرق دوام لسرقيتها جورو داخم تحلف سومن مس أمباسادر أمريكا إيرفين ماسينغانا وحمرا مقوعزهم مستقوعزة تحيز دما بزحت مزارب تزخون رؤيتو تاتمهابهم فلت أعتقيتا جورو دا كابتو قوعزهم مستملسون ريبورتر سزاروا ودما كتال مزارب خوين له فيدرال منقستي أبزوا والكايت تطايش زلو غزياوي اما حدارين منفراس امد لو كم زلو ات مخر قدامي منستر ابي احمد جيتاچو ردا خمس تزارو تتبطاب تقيسلو جيتاچو ز تزارو ابي ايثيوبيا امباسادر امريكا ايرفين ماسينغات مال يوم حمرا عودتا كايدم كاوز ملسل دحريو يخون برنامج لال سمعنت بريتوريا متحبار كم زدل مزراوم دما تقليتو جيتاچو سالتاي وغن طالقا خيات وشطاو فليات مفتحن كم زدل متقاسون كمو لايكون ريل دمك زودن ام حدارين فرس منغستنا ابي احمد نمفراس تلمي محازو كان مقلات وطاي معاز زبل بزملكت قنا اتتبطاب زبلو نغير يلن ابزوبا ولقايت زولو ناي بلتقنا محدار قنا بترغاغام زفرس ام حدار يلن كبل يفلت از خمز يلن كلو جنرال تادس وردن سلام تبايل زوهاو لالاو مريت يلن يلو بريزيدنت أمريكا دونالد ترامب بزعبه هداسي قدب إثيوبيان قبطن مش مقال تقربوا حتى قبطن سودان بقلت مقبالهم كزاربوا خلوا إثيوبيا بسقطات ثاني حلا بريزيدنت ترامب بزعبه هداسي قدب نطاق ما فلق أباين أمونغو إثيوبيان قبطن زغطة وطري كفتحوا ينتن هاقراتنا مش مقال دليت ألن بموال دبدابي نمزنهم ناي قبط عبد الفتاح السيسي ملاخم فلت خوينو نات دبدابي ببريزيدنت تغطيلو بريزيدنت قبطي عبد الفتاح السيسي أم محورو ميديا قصم تمال مشت أو زم حلالفو ملغتي بريزيدنت ترامب بزعبه هداسي قدبن قداين فلق أباين بغطا إيدهم مئتاو من عزيز حقوس إيوم بموال باشا ما قلتن أمريكان أمونغو قبتن إثيوبيان زلوناي أكافا لماين أباين حتى حلافنت بمولو زخونا ملكع نحاد نموداتان قزين مفتاح دلوية نسوهم انتاتيهم الليلهم ناي سودان ناي مسققار لألو بيت مغرلي كمنبر جنرال عبد الفتاح البرهان ونت بريزيدنت أمريكا دونالد ترامب بزعبا ماي أباين مش مقال تغربوا وحتى تبقسون بحقوسن كم زغبلوا وقليتهم بزعبا ماي أباين مسل كلهم وقنات حلولو فتحاون نتزلقن مفتح النمركام زقبر زخونه تعري هاجرهم كم تدقف بمقلات ابزو سانه زخونه وقداي ميزانه ومفتح نمرقات صتا زوان نمرقات نمطنخارن كمون اب مونغو هاجرات تفاس نايل متحبار نمسفحن ابركتو خمزلو قليتم جبتن سودان نتحتو بريزيدنت دونالد ترامب بحقوس بفتنه مقبالهم كقلتن كلو قدح دبدابي بريزيدنت دونالد ترامب بريزيدنت تايس كيسيل انسلاخ اثيوبيا حساب حجب زعبا زي قداي ذهبوا توريتي كبل تصاب غازيتا ريبورترز ببريزيدنت ترامب اب قدامي زبن سلطانهم بزعبه هداسي قدب سلستين هاجرات نمدر دارز قبر وتعري نهاجر وربح اثيوبيا نمغدا ጫፍ በጽሕ منبارو اموداتا دما መንግስት ኢትዮጵያ ነታካይዳ አሜሪካ በመግንዛብ ኢትዮጵያ ካብት ድርድር አሜሪካ ክትወጽ በሙሳና ካብት ተዳለው ተንኮልን ክትድሕን ከም ዝኻለተን አዝኻኺሮ ፕሬዝዳንት አብካላይ ዘመን ስልጣኖም ነዚ ጉዳይ ደጋጊሞም ብምልዓል መንግስት አሜሪካ ነሽምግልና ምሕታቶም ምን ኢትዮጵያ ከመጾ ዝኽእል ሳዕቤንን ኢትዮጵያ ነትሕቶ ድርድር እንተ ዘይተቀቢላት ክፍጠር ዝኽእሉ ኩነታት ሓደጋታትን በዛዕባ መርገፂ ኢትዮጵያን መብረኽ ዝተሓተቱ ናይ ኢትዮጵያ ተደራዳሪ ጉጅለ አባልን ሕጂውን አማኻሪ ጉዳያት ማይ ዝኾኑ አቶ ፋቅማ ሓድነጋሽን መንግስት አሜሪካ ኣብዙ ጉዳይ ኢዱ ክእቱ እዚ ቀዳማይ ከም ዘይኾነ ብምጥቃስ ከም ዘዘራረቦም ክጅምሩን ከለው ካብ 7 ዓመታት ቅድሚ ሕጂ ፕሬዝዳንት ትራምፕ ብዛዕባ ህዳሴ ግድብን ክሽምግሉ ብምባል ናይ ኢትዮጵያን ግብፅን ሱዳንን ሚኒስትራት ጉዳያት ወፃኢ ሚኒስትራት ማይን ፀዊዖም ካብ ምዝራቦም ጀሚሮም ፈለማ ብተዓዘብትን ጸኒሖም ብድሕሪኡ በአደራደርቲ አመወዳእታ ሰነድ ክሳብ ምድላዎም ዝወፅሕሉ ርሕቀት ከም ዝነበረ ብምጥቃስ አመወዳእታ ኣብቲ ድርድር ኣብ ልዕሊ ተደራደርቲ ጉጅለ ዝወፅሕሉ ዝነበሩ ምፍራሓት ሓዊሱ ኣብ ልዕሊ ኢትዮጵያ ፀቕጢ ክፈጠር ከም ዝነበረ እቲ መስርሕ ንግብፂ ዘድሊ ብምንባሩ መንግስቲ ኢትዮጵያ ነቲ ድርድር ሓዲጎም ንክወፁ ብምግዳድ ካብቲ ዝተዳለወ ተንኮል ክድሕን ከም ዝኽኣለ ዝኻኺሮም እቶም ፕሬዚዳንት ሕጂውን ብቐጥታ ፕሬዚዳንት አልሲሲ ኣብ ዝለኣኽዎ ደብዳቤ ፕሬዚዳንት መርገፂኦም ካብ መጀመርያ ብምግላፅ ኢትዮጵያ ካብቲ
ግድብ እተመንጨው ሓይሊ ንግብፅን ሱዳንን ክትቀርብ ንሳቶም ድማ ማይ ክትጥቀሙ ዝሓተስ ደብዳቤ ምዃኑ ብምጥቃስ እቲ ደብዳቤ ካብ መጀመርያ ንግብፂ ብግልፂ ዘድሊ ምዃኑ ብምዝራብ ጉዳይ ብዕምቆት ክሕሰበሉ ዝግባእ ምዃኑን ብሓደ ወገን ሓያላት ኣሜሪካን ካብ ግምት ውሽጢ ብምእታው ምስ ኣሜሪካ ገጽ ንገጽ ምግጫው በዓል ርእሱ ሳዕቤንን ከም ዝህልዎ ፕሬዚዳንት ትራምፕ ኣብ ዝኽተልዎ ኣካይዳ ቀዳምነት ብምቕማጥ ሃገራት መርገፂኦም ክቕበላ እንተዘይኮይነን ስጉምቲ ከም ዝወስዱላ ዝገለጹ ብምዃኖም ምንም እኳ ዝቐረቡ ወፃውዒት ናይ ድርድር እንተኾነ ናብ ድርድር ምስ ኣተውና ግና እዚ መርገፂ ተቐበሉ እንተዘይኮይኑ ስጉምቲ ክወስድ እየ ዝብል ምፍራሕ ከቕርቡ ስለ ዝኽእሉ ጉዳይ ልዑል ጥንቃቐ ዝሓትት ምዃኑ ገሊፆም ምንም እኳ ካብዚ ቅድሚ ሕጂ ኣብ መንጎ ግብፅን ኢትዮጵያን ዝግበሩ ዝነበሩ ድርድራት ብዛዕባ ኣመላልኣ ማይ ግድብ ጥራይ ዝነበሩ እንትኾኑ ሕጂ ግና ካብ ምውዳእ ኣመላልኣ ማይ ግድብ ሓሊፉ ህንፀት እቲ ግድብ ምስ ተወድኡ ተታሒዙ ናብ ድርድር ዝቐርቡ ነጥቢ እቲ ግድብ ኣብ ዓመት ትሕዞ መጠን ማይ ብምዃኑ እቶም ክኢላ ከብርሁን ከለዉ ኣብዚ ጉዳይ ናብ ድርድር ዝቐርቡ ክስማዕምዑ ዝኽእሉን ጉዳያትን ዓመታዊ መጠን ማይን ግድብ ምምልካት ኣድላይ ሓበሬታ ናይ ምልዋጥ ጉዳይ ጥራይ ክኸውን እንከሎ ግብፅን ሱዳንን ግና ካብዚ ብተፀራሪ ኣብቲ ብመንግስቲ ኣሜሪካ ዝነበረ መስርሕ ድርድር ዝቐረበ ኣገዳዲ ስምምዕ ሕጂ እውን ክፍረም ከም ዝሓተቱን ፕሬዚዳንት ትራምፕ እውን ንግብፂ ኣብ ዝለኣኽዎ ደብዳቤ ዘልዕልዎ ጉዳይ ብሕፅረት ማይ ወይ ነዊሕ እዋን ኣብ ፀንሕ ድርቂ ኢትዮጵያ ክትለቆ ዝግባእ መጠን ማይ ዝድንጉ ምዃኑ ብምዝራብ እዚ ሕቶ ስምምዕ ኣዝዩ ሓደገኛ መልእኽቲ ዝሓዘ እዩ ብምባል እቲ ስምምዕ ብፍላይ ኣብ እዋን ሕፅረት ማይ ወይ ግድብ እኹል መጠን ማይ ክሕዝ ኣብ ዘይኽእለሉ እዋን ኢትዮጵያ ማይ ንምጥቃም መሰል ክህልዋን ንፈለገ ኣባይ ብቐጥታ ንግብፅን ሱዳንን ክትለቅቕ ዘግድድ ምዃኑን እዚ እውን ነቶም ኣብ 1929 ክሳብ 1959 ዝተፈረሙ ናይ ኣገዛዝኣ ስምምዕ ደጊሙ ዘረጋግፅን ናይ ኢትዮጵያ ካብቲ ሩባ ናይ ምጥቃም ዕድልን ከምኡውን ናይቲ ግድብ መስርሕን ስራሕን ዝጎድእ ምዃኑን ብምጥቃስ ፕሬዚዳንት ትራምፕ ኣብ ደብዳቤኦም ኢትዮጵያ ካብቲ ግድብ ዝርከብ ሓይሊ ንግብፅን ሱዳንን እናቕረበት ካብቲ ኣታዊ ተጠቀምቲ ክትኸውን ትኽእል እያ ክብሉ ንግብፅን ሱዳንን ዝጎድእ ስራሕ ክትሰርሕ የብላን ማለቶም ፕሬዚዳንት ካብ መጀመርያ ናይ ግብፂ ድሌት ንምዝራብ ዝፀውዕ ድርድር ምዃኑ ብግልፂ ከም ዝረአ ተዛሪቦም ብወገን ኢትዮጵያ መጠን ማይ ብቁፅሪ ዘስፍር ስምምዕ ምፍራሙ ዓብዪ ስጋት ምዃኑ ዘዘኻኸሩ እቶም ፋቕመሓድ ብመዳይ ግብፂ እውን ብታሪክ ይኹን ብመስርሕ ከም እንፈልጦ ናይ ገዛ ርእሶም ድሌት ኣብ ካልኦት ወገናት ናይ ምትግባር ኣካይዳ እያ እትኽእል ኢሎም ስለዚ እዚ ጉዳይ ኣሜሪካ ክትገብረሎም ከም ዝደልዩን ኣገዳዲ እንተኮይኑ መጠን ማይ ዝገልፁ ስምምዕ የግዳስ ኢትዮጵያ ብሓይሊ ኣቕርቦት መበገሲ ኮይና እትደራደር ከም እትኽእል ዝጠቐሱ ኮይኖም እዚ ማለት ድማ ካብ መጠን ማይ ምቕማጥ ንላዕሊ እቲ ግድብ ዘመንጭዎ መጠን ሓይሊ ብግልፂ ተቐሚጡ ካብቲ ዘምንጭ መጠን ሓይሊ ምስ ኣቕርቦት ማይን ብምስላሕ ናብቲ ሃገራት ዝለቅቕ መጠን ማይን ክዛረብ ከም ዝኽእልን እዚ እውን ንኢትዮጵያ ፍትሓዊ ኣጠቓቕማ ንክህልዎን ዕድል ዝህብ እዩ ክብሉ ካብዚ ብተፀራሪ መጠን ማይ ብምቕማጥ ኣብ ኢትዮጵያ ዝድለ መጠን ማይ ስምምዕ ምግባር ኣሰካፍን ጥንቃቐ ዝሓትትን ጉዳይ ምዃኑ ጠንቂቖም እቶም ፋቕመሓድ ብተወሳኺ ፕሬዚዳንት ትራምፕ ኣብ ዝለኣኽዎ ደብዳቤ ስዑድ ዓረብን ምእታውን ሕጂ እውን ብሕቶ ግብፅን ከም ዝኾነ ዘርኢ ኮይኑ ግብፂ ምስ ኢትዮጵያ ፅቡቕ ዝምድና ዘለውን ሕቡራት ዓረብ ኤምሬት ዘለዋ ዝምድና እናተቆፃፀረ ምምፅኡን የግዳስ ምስ ስዑድ ዓረብን ዝምድና ክትሕይል ከም ዝፈተነትን ብምዝራብ ኢትዮጵያ ንስዑድ ዓረብ ክተቆጣዓ ከም ዘይትደሊ ካብ ግምት ውሽጢ ብምእታው ኣብዚ ድርድር ኣብ ልዕሊ ኢትዮጵያ ፀቕጢ ምፍጣርን ፈቲኖም እዮም ብምባል ግብፅን ስዑድ ዓረብን ብወገን ዓረብ ሊግን ኣብቲ ግድብ ዘለውን መርገፂ ብግልፂ ከንፀባርቑን ኣብ ልዕሊ ኢትዮጵያ ሓያል ተቃውሞ ከቕርቡን ዝፀንሑ ሃገራት ምዃኖም ብምዝራብ ኣብዚ መስርሕ ድርድር ግብፅን ሱዳንን ኣሜሪካን ስዑድ ዓረብን ብሓደ ወገን ክኾና ኢትዮጵያ በይና ክትኸውን ከም እትግደድ ብምዝራብ ናይ ካልኦት ሃገራት ኣብቲ ድርድር ምእታው ዝፈጥሮ ፀቕጢ ንምጉዳልን ኣሜሪካን ስዑድ ዓረብን ካልኦት ሃገራት ነቲ ድርድር ናይ ምፍዋሕ ስራሕ ጥራይ ክሰርሓ እቲ ድርድር ኣብ መንጎ ኢትዮጵያን ግብፅን ሱዳንን ጥራይ ከካይዳ ከም ዝግባእ ብምጥቃስ እቲ ብመንግስቲ ኣሜሪካ ዝቐረበ ሕቶ ጉዳይ ካብ ብዙሕ ኩርናዓት ብጥንቃቕ ክረአ ከም ዘለዎ ዘኻኺሮም ወዲ 81 ዓመት ሙሴቬን ኣብ መረፃ ከም ዝተዓወቱ ተገሊጡ እዚ መረፃ ዝተኻየደ 21 ሰባት ተቐቲሎም ኣብቲ ሃገር ድማ ኢንተርኔት ተዓፅዩ ከም ዝነበረ እዩ ፕሬዚዳንት ዮዋሪ ሙሴቬኒ ኣብ ዝሓለፈ ሐሙስ ኣብ ኡጋንዳ ኣብ ዝተኻየደ መረፃ ንተወሰኺ 5 ዓመታት ነቲ ሃገር ንምምራሕ ከም ዝተመረፁ ተሰሚዑሎም ሙሴቬኒ ንሸውዓይ ግዜ ኣብ ዝተሳተፍዎ መረፃ ኣብ ስልጣኖም ንምፅናሕ ዝኽእሎም ድምፂ ብምርካብ ንኡጋንዳ ዝመርሕሉ 40 ዓመታት ከናውሑ እዮም ኮሚሽን መረፃ ናይቲ ሃገር ከም ዝገለፆ ሙሴቬን ኣብታ መረፃ 72
2% دمتي مرت خرخبون كلو وتصيت مرتي حصوتي بمال استقام وقندي توادرتم بوبي واين 25% دمتي رخيبه ملو بوتصيت مرت 5 ساعات استقاموا مرحي تقاموا بارت زخونه واين اوغنداوين سلامو تقاموا خكايدون تصاوعي تقريبا له مرحي عطو جله خوينو باوروباوين اب 1986 نامرحنت اوغندا زموتو يوري موسوفيني ابز حجوان ود 81 عامت اب حق خوينهم كساب حجي اب سساتفو شوعه مرصاتات كلهم تعويتم له ازنا حج مسرح مرصا بقچت نستخبه خون كلو قند توادرتي ود 43 عامت جول ماسا قدم موزيقኛ ዝነበረ ቦቢ ዋይንን እንተው 21 ሰባት ከም ዝተቀተሉ ገሊጸሎም ይኹን በረሰብ ስልጣን መንግስቲ ቁጥር 7 ጥራዮም ይብሉ አመረጻ ክልተ መዓልቲ ቅድሚኡ ድማ አገልግሎት ኢንተርኔት መቆራጡን ሐቅነት ሓበሬታን ምርጋጽ አጸጋም ኮይነለው ሰበ ስልጣናት ኢንተርኔት ከቋርጡ ዝተገበረ ምዝርጋሕ ዝተጋገየን ሓበሬታታት ምትላልን ምንቅስቃስ ግጭትን ምክልኻል ከም ዝኾነ ገሊጸመለው እቲ ቀንዲ ተቃውሞ ፓርቲ ዝኾነ ቦቢ ዋይንን ሳንዱቃት ድምፂ መሃብን አቀዲሞም ተመልዮም ነይሮም ብመዋል ነቲ መስርሕ መረጻ ውድቂ ክገብሮን ከሎ تعذبت حبرة أفريقيا أنجنا نزي زرقا قتلو خونتات كم زرقا قليت أملو نزي تعذب قجل حبرة أفريقيا زمرحو قدم بريزيدانت نيجيريا زنورو قولك جوناتان أبتها قر إنترنت مقراتو قنا تقايم أملو توسخ دما مفرح ما سرتن مفناون زمل كتو تبتوات ملع الأزم تكبارات فرحب مفتار هزوي عم مسرح مرة أزلو وأمنت كم زقولو بموال مقاوم مفلت حالا في باريس نايبوبي بارت أبز حلف عرفليتي كاف كامبالا زركو مناورو قزو بحيلتا تتا بقداج كم استخبى قالت أكوان تخونا بوليس جنا حسيب ونيرو دحري بوبي واين على فيسبوك قطع أبزم حلالفو ملخت دما حيلتا تتا أب جزاي ورار فتيهم كحزو زجبر وفتنا 5 ملغن سبيتون كالوت أزمادون جنا أب تحت قطر كم زاتون قالت نيرو كبرت قاتلان لهم زدلنا يمرستو قديات أبزازيمنا لنا لايك شير كومنت مقبار إن نازل لكم دقف مقلات أم زي ترسو عنا بلنا بخالوت تماس صالح حبريتات التمليس نخصاب نرخب سلام